سمعنيو تناي لبي حساب ازيو كله يسمعنيو ايرحقن كباي مسايو زلو صوتا ولا يبزح نحوتو يمسي سلام نزا فيديو تريو كرات حواتي كم ياللهم دحنا لكم أنا سلام يسناي እግዚአብሔር ይመስገን كمت أنا سلام سناي زلخ ودما اسكاتكم ون سلام سناي كتكونوا بعل تملئ تسفاية ببزلخم ومحرتنا እግዚአብሔር سلامنا እግዚአብሔር مساخاتهم يخونا لكم لما عنتي حيزلكم زما تأخذ ما ناي بزو حساب ناي كلنا مالتي حتى ايو ناي كلنا طياقي ايو إنا حاوركم نغتصنحو بتحتنا يلافو جيغات هالي نللا كاب جيغا أرمني مالتي دياقون دنجل زي كونت قال مأتاو يفقدو أب بيتا كريستيان سلستنا كهنت معرق يزالو كافتم معرقات بيتا كريستيان حدا زخونا انبقار ديقونا ايو دياقون زبل قال ناي صر خوينو آقلقالي ردائي حقازي تلا أخي مالت ايو ዲቁና ማለት አገልግሎት ማለት እዩ ስለዚ ናይቲ ሞያ መጸውዒ ዲቁና ኮይኑ በዓል ሞያ ከዓ ዲያቆን ይበሃል ዲያቆን ካብ ሰለስተ ናይ ክህነት ደረጃታት ዝተሓተ እዩ ስለዚ ዲያቆን ማለት መንፈሳዊ አገልጋሊ እዩ ዲያቆን ናብቲ ዝለዓለ ማዕረግ ክህነት ቁምስና ካብኡ ንላዕሊ ዘለዉ ማዕረግ ክበጽሕ ይኽእል እዩ ሓደ ዲያቆን ናብቶም ዝቆጸሉ መንፈሳዊ ማዕረግ ንምውሳኽ ወይ ድማ ምብቃዕ ኩምንክስ ወይ ኩምርዖ እዩ ዘሎ መርዓ እንተመሪጹ ኣብ ሓዳር ኮይኑ እግዚአብሔር ከገልግል ይኽእል ስለዚ መርዕኡ ኣብ ቤተ ክርስቲያን ብስርዓት ተኽሊል ይፍጸም እንተመንኩስ ድማ ኣብ ገዳማት ኮይኑ ከገልግል ይኽእል ስርዓተ መርዓ ተኽሊል ናይ ዲያቆን ካብ ናይ ምእመናን ስርዓት ይፍለ እዩ ዲያቆን ናይ እግዚአብሔር ቤተ መቅደስ አገልጋሊ ተንሲኡ ለጸሎት ኢሉ ናይ አምልኾተ እግዚአብሔር ዘነቃቅሕ ንምእመናን ናይ ክርስቶስ ስጋን ደምን ናብ ምእመናን ዘቀብል እዩ ንኣብነት ምእመናን ብሞት ምኽንያት ወይ ድማ ብዝሙት ኣንስቶም ሰብኡተን ምስ ዝስእኑ ወይ ዝስእና ካልኣይ ምእታው ተፈቒዱሎም እዩ ብዛዕባ እዚ ፍትሃ ነገስት ከምዚ ይብል ንዓለማውያን ግን ተኽሊል ዘይብሉ ካልኣይ መርዓ ይግብኦም ካህናት ግን ካልኣይ መርዓ ኣይተፈቐደሎምን ሓደ ካህን ሰበይቱ ምስ ትሞቶ ካልእ ሰበይቲ ምስ ዘእቱ ብክህነቱ ከገልግል ይኽእል እዩ ግን ናብ ቤተ መቅደስ ንኣገልግሎት ኣየኣቱን እዚ ዝምልከት ኣብ ፍትሃ ነገስት ከምዚ ይብል ካልእይቲ ሰበይቲ ንዝእቱ ካህናት ምስ ዝኾኑ ካብ ማዕርጎም ይወርዱ ስለዚ ናይ ካህናት መርዓ ካብ ምእመናን መርዓ ሕጉ ፍሉይ ምዃኑ ንረዳእ ቤተ ክርስቲያን ካብ መጽሓፍ ቅዱስ ዝተወሰደ ኣብ ብሉይን ሓዲስን ዝተቐመጠ ስርዓት ኣለዋ ናይ ካህናት መርዓ ብዝምልከት መጽሓፍ ቅዱሳዊ ስርዓት ኣለዋ ናይ ካህናት መርዓ ብዝምልከት መጽሓፍ ቅዱስ ከምዚ ይብል እቲ ኣኽሊል ዘይቲ ቅብኣ ኣምላኹ ኣብ ልዕሊኡ እዩ እሞ ካብ መቕደስ ኣይውፃእ መቕደስ ኣምላኹ ከዓ ኣየርክስ ኣነ እግዚአብሔር እየ ንሱ ድማ ብድንግልናኣ ዘላ ሰበይቲ የእቱ ሰበይቲ ህዝቡ ድንግል የእቱ እምበር መበለት ወይ ፍትሕቲ ወይ ዝረኸሰት ወይ ኣመንዝራ ኣይእቱ ኦሪት ዘሌዋውያን ምዕራፍ 21 ፍቕዲ 12 ክሳብ 14 ካህን ስለ ክብር ክህነቱ ክብል ድንግል እምበር ዝተፈትሐት ከይእቱ ክልኩል እዩ ስለዚ ዲያቆን ካህን ከም ዝኸውን ኣሚኑ ኣብ ኦርቶዶክሳዊ ዝኾነት ሓንቲ መሪጹ ናይ እግዚአብሔር ቃልን ስርዓትን ከኽብር ይግባእ እዚ ቃል ኣኽቢርና ብሂወት ኣሚንና እዚ ቃል ክንፍጽም ይግባኣና ሓደ ዲያቆናት ግን ናተይ ድንግልና ንዓኺ ይኸውን ብምባል ካብ ስርዓተ ቤተ ክርስቲያን ፈቐቕ ብምባል ናብቶም ፍልስፍና ገይሮም ይዛረቡ እዚ ግን ፍልጠት ዘይኮነ ስንፍና እዩ
ናይ ስጋ ሓሳባት ንምፍጻም ከም ዝሕግዝ እምበር ከምዚኦ ዝመሰሉ ሰባት ነዚ ሓሳብ ናይ ግሊ ፍልስፍና ስለ ዝኾነ በዚ ሓሳብ ንዝሓቱናን ንዝጠራጠሩ መልሲ ምሃብ ሓላፍነት ናይ ኩልና እዩ። ከምኡ ድማ ናይ ቤተ ክርስቲያን ኣስተምህሮ ብዛዕባ ድንግልና መሰረት ጌርና መልሲ ክንህብ ይግባአና። ብሕፅር ዝበለ ድንግል ስጋ ሓንቲ እያ። ድንግልና ስጋ ብሓጢኣት ምኽንያት ክጠፍእ ይኽእል ብናይ ባሕታዋን ጸሎት ወይ ድማ ብናይ ፓትርያርክ ቡራኬ ከማን ኣይምለስን እዩ። እዚ እዩ ብስጋ ድንግል ዘይኮነት ጋል ንድንግል ዝኾነ ዲያቆን ክትምርዖ ኣይትኽእልን። ድንግልና ናይ ግሊ ምርጫ እዩ። ቤተ ክርስቲያን እዚ ናይ ግሊ ምርጫ ክሳብ ዕለተ መርዑኡ ዝዓቀበ ተኽሊል ሸሊማ ተኽብሮ። ናይ ሓደ ድንግልና ንኻልእ ይኸውን ዝበሃል ኣብ መጽሓፍ ቅዱስ የለን። ፍትሐ ነገሥት ከምዚ ኢሉ ይምስክር፣ ንዝምርዓዊ ድንግል ተዘይኮይኑ ተኽሊል ኣይግብኦምን። ተኽሊል ድማ ንድንግል ወድን ጓልን ይግብኦም። ካብቶም ዝምርዓዉ ሓደ ድንግል ምስ ዝኸውን ንበይኑ ይባረኽ። ኣብ ፍትሐ ነገሥት አንቀጸ ናብ ቤተ ክርስቲያን ቃል ኪዳን ክፍጽሙ ዝመጹ 3 ዓይነት ሰባት ኣለዉ። እቲ ቀዳማይ ክልቲኦም ብድንግልና ምስ ዝህልው ቃል ኪዳኖም ብተኽሊል ማዕሪጉ ይፍጸም። ካልኣይ ድማ ብድንግልና ንዘየለዉ ግን ብተኽሊል ዘይኮኑ እንታይ ደኣ ቤተ ክርስቲያን ጸሎተ ማእስባን እዩ ዝግበረሎም። እቲ ሳልሳይ ድማ ሓደ ካብ ተጻመድቲ ድንግል ምስ ዝኸውን ንበይኑ ተኽሊል ይግዘም። ብሳልሳይ ደረጃ ድማ ሓደ ድንግል ኮይኑ እቲ ሓደ ድንግል ዘይኮነ ከሎ ነቲ ሓደ ይምልከቶ እዩ፣ ተኽሊል ኣይብልን እዩ። ካብቶም ቃል ኪዳን ዝኣስሩ ሓደ ድንግል ኮይኑ ንበይኑ ይባረኽ። ስለዚ ምእመናን ምኽንያት እናደለና ናይ ኣቦታትና ሕጊ ኣይነፍርስ። ዲያቆን ምስ ድንግልና ዘላ ጓል ቃል ኪዳን ይእሰር ይብል። ናይ ቤተ ክርስቲያንና ስርዓት ኣጥብቕና ንሓዝ። ስለ ዝነበረና ጸንሒት ስም እግዚአብሔር ኣምላኽና ዝተኸበረ ዝተመስገነ ይኹን። ኣሜን። ሰምዓኒዩ ትናይ ልበይ ሓሳብ እዚ እዩ ክብሎ ይሰምዓኒዩ ኣይረሕቕን ካባይ ምሳይ እዩ ዘሎ ስቕታ ዋላ ይብዝሕ